ሰላም፣ እንታይ ኢና ንሰምዕ ኣለና? ሌባ፣ ናይ ዩቱበር ናይ ደረፍቲ ገንዘብ ዝበልዐ፣ ናይ 500,000 ከም ዝገብር እየ፣ ከም ዝገብር እየ ኢሉ ዝተዛረበ ማዕበል ሰራቒ ትግራዋይ። ከምኡ እውን እዚኦም ጥራይ ኣይኮኑን። ኢደይ ረድረድ እንዳበለ ክቕብላ ሻሂድ። ማሙኸይ ዓይነየ ዓይነየ ሪሓነ። ነብሱ እናንገሰ መዓር ወለል እናፈሰሰ። እዚኦምን እዚኦም ዝመሳሰሉን ቪድዮታት ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ደቂ ዓበይቲ፣ ከመይ ትኾኑ? ጥዕና፣ ትምህርቲ፣ ቤተሰብ ኩሉ ሰላም ከም ዘሎ ይኣምን። ኣብ ናይ ሎማዓንቲ መደባትና ድማ ብጣዕሚ ደስ ደስ ዝብል ቪድዮ ተመይሰ እኒኹ። ላይክ ተዘጊርኩም ላይክ ጌርኩም ጀምሮ፣ እዚ ቻናል ተፈቲኹሞ ድማ ሳብስክራይብ ግበሩ። ንኸድ ናብ ቪድዮና። ኣምላኽ ኣቦይ፣ ኣብ ዝኸፍአኒ፣ ኣብ ዝተሸገርኩሉ፣ ኣብ ዝተደነስኩሉ፣ ኣብ ጸገመኒ ጥራይ እየ ዝዝክረካ ኣቦይ መዓረይ። ትሕዘለይ ዶ ትኸውን? ንስኻ እኮ ዘይትሕዝ ኣምላኽ ኢኻ፣ ሓዳግ ኣምላኽ፣ ፈቃር ኣምላኽ ኢኻ ንስኻ። ንስኻ እሙን ዓርከይ ኢኻ። ንስኻ እሙን ኣፍቃሪየይ ኢኻ። ንስኻ እሙን ኣቦይ ኢኻ። ናብዚ ንኽበጽሕ ሓዚልካ ደምጸኻኒ ፈጣሪየይ ሓደ ንስኻ ኢኻ። ተመስገንካ ኣምላኸይ፣ ብጣዕሚ እየ ዘመስግነካ። ኣቦይ መዓረይ፣ ከም ዘይትሕዘለይ ይፈልጥ እንድየ። ከመይ ረኺብካዮም ሃበና ዓለም? መኽሰብ እምበር ክሳራ የብሉን። ተስተውዒልካ ገንዘብ ኣብ ከባቢኻ እዩ ዘሎ። ወጻኢታትካ ኣይብልካን እኮ። የብልን። ኢድካ ትሰድድ፣ ገንዘብ ትቆልብ። ኢድካ ጥራይ ኢኻ ተውጽእ። መንጎ ስራሕ ምዕላል ከኣ ጽቡቕ ኣይኮነን። ሓወይ ጻዕዳ፣ ሓወይ ብሩኽ፣ ሓወይ ለዋህ፣ ሓወይ ቦቕባቕ፣ ሓወይ ፍቱሕ። ኪዳታ ለማኒ፣ ካብ ንዓኻ ምጥቃም ነዚ ቆልዓ 100 ናቕፋ ምጥቃም ሓይሽ። ሰብኣይ ተኾንካ ደኣ እሞ ደይትውስኾ። ይውስኾን ፈረቓን። ሰብኣይ ተኾንካ ደኣ ደይትስልሶ። ኣታ ዝሓበጠ ተኮስ። ይስልሶን ፈረቓን። ዝወደይ፣ ንስኻ ተምሃር፣ ተምሃር ክሓይሽ። ኔ በሎ እዚ ምልማን፣ ምልማን ነዚኦም ኣይጠቕምን። ሓራይ? ለማኒ። እስኪ። ምለሰሉ ዳ፣ ምለሰሉ እስከ። ማርያም ለማኒ፣ ተባርኩ። ምለሰሉ። ምለሰሉ ነገር ከይተምጽእ። ማርያም ተባርኩ። ስማዕ ንዓ፣ ናይ ምንታይ ኢልካ ይብከ? ናይ ርግጫ እዩ ነይሩ። ናይ ምንታይ ርግጫ? ኣታ ንዓ፣ ዝሓተካ ዘለኹ ምለስ። ዋ፣ ናይ ምንታይ ኢልካ ይብከ ይብለካ? 70% ናይ ርግጫ፣ እዚ ከባቢ ናቱ እንድዩ። 70% ንዑ ኢና ንቦ ናይ እዚ ከባቢ ናቱ? ዋ። ናይ ምንታይ 70%? ማርያም ተባርኩ። ስማዕ፣ መን ተሃበካ? ማርያም ተባርኩ። ካበይ ኣምጺኻ ደኣ እስኻ ለማኒ? ኣንታ ሓወይ። ትመልሰሉ ዲኻ ትመልሰሉ ዲኻ? ሓውኻ ኣይኮንኩን፣ ሓውኻ ናዲ ንዓል። እዋ፣ ካባኻ ደይተቐበልክዎ ብኡ ገይሩ እኮ እዩ መጺእኒ። ግደፎ እንዶ፣ ሕጂ ትመልሰሉ ዲኻ ትመልሰሉ ዲኻ? ኣባይ ከም ደኣ ተወሲ ረሲድ ዶ ክጽሕፈልካ? ኪድ፣ ኣነ ብርሃጸ እየ ዝነብር፣ ከማኻ ለሚነ ዝነብር ከይመስለካ። ሃሎ። በቃ፣ በቃ፣ ይመጽእ ኣለኹ፣ ይመጽእ ኣለኹ፣ በቃ፣ ይመጽእ ኣለኹ። ቻው፣ ቻው፣ ቻው። ዋ። ኦርትራ? ሃሎ። ኦርትራ? ሃሎ። እንታይ ዓይነይ ድዩ? ሃሎ። ዋ፣ እንታይ ይርኢ ኣለኹ? ሃሎ። በስመ ኣብ ወወልድ ወመንፈስ ቅዱስ። ኦርትራ ድየ ዝርኢ ዘለኹ? ኣታ ዓይነይ ድዩ? ሓወይ። ክትኮበልካ ተደሊኻ እሞ ተሰጣሕ እንዶ ተኺቦምልና እንታይ ትብል? ኪድ ኣልግስ፣ ኣነ ብርሃጸ እየ ዝነብር። ከማኻ ለሚነ እንታይ ዝርኢ ዘለኹ ዳ? ሃሎ፣ እዚኣ ሒዝካ ኦርትራ? ሃሎ፣ ኦርትራ፣ ኦርትራ ኣይትበል፣ ኦርትራ ክትብል ኦረታ ከይትኣቱ መኪና ሃሪመናኻ ኪድ። ኦርትራ? ሃሎ። ኦርትራ፣ ኦርትራ ክብል ኦረታ ክኣቱ እዩ መካይን ክሃርሙ። ማኒ፣ ማኒ። ከመይ ሓዲርኩም? እንታይ ዝበሃል ዘሎ እታ? እንታይ ዝበሃል ዘሎ? ብሩኽ ባሕቲ፣ ብሩኽ ባሕቲ፣ ባሕቲ እዩ እዞም ኣሕዋተይ። እወ፣ እናሰተና፣ እናሰተና ባሕቲ እዩ። ሰላም ግበሩ፣ ዕግርግር ኣይትፍጠሩ። ወርሒ ሙሉእ ዕግርግር ከይትፈጥሩልና። ባሕቲ እዩ፣ ሰላም ጌርና ንውዓል። የቐንየለይ። I love it, I love it። ኣሌክሳንደር ኢሳቅ ተሓጹ ይበሃል ኣሎ። ነቶም ዘይትፈልጥዎ ሕጽር ኣቢለ ከላልየኩም። ኣቡኡን ኣዲኡን ኤርትራውያን እዮም። ኣብ ሽወደን ስለ ዝቕመጡ፣ ኣብ ሽወደን ወሊዶሞ፣ ኣብ ሽወደን ተወሊዱ ስለ ዝዓበየ፣ ናይ ሽወደን ዜግነት እዩ ዘለዎ። ንሽወደን ወኪሉ እዩ ኩዕሾ እግሪ እውን ዝጻወት። ስለዚ ኣቡኡን ኣዲኡን ናህና፣ እሱ ኸኣ ናይ ሽወደን እዩ። እወ፣ ኣብዚ ሕጂ ግዜ ካብቶም ዝበለጹ ተጻወትቲ ኩዕሾ እግሪ እዩ። እንታይ እታ ዘረባ መፅያ ዘላ? ተሓፅዩ ዝብል ዜና ትማሊ ተዘርጊሑ። እወ፣ ሕጂ ናብ ሽወደናዊት እዩ ተሓፅዩ። ብዙሕ ሰብ ፅቡቕ ኣይተሰምዖን። ኣብዚኣ ግን ካብ ትማሊ ክሳብ ሕጂ፣ እዛ ዜና ከዓ ደንጒኻ ከይትብሉኒ፣ ካብ ትማሊ ክሳብ ሕጂ ከፃርያ ዘይፈተሽክዎ ዌብሳይት የለ፣ ገለ የለ። ብፍፅም እዚ ዜና እዚ ክሳብ ሕጂ ሓሶት እዩ ዘሎ። እወ፣ ኣይተረጋገፀን። እሱ እውን ብመገዲ ኢንስታግራም ድዩ ገለ ኮንፊርም ኣይገበራን እዛ ዜና። እወ፣ ምናልባት ግን ብገለ ቤተሰብ ተሰሚዓ ከይትኸውን እታ ዜና ኢና ንብል። ክሳብ ሕጂ ኤርትራውያን እዮም ዝዛረቡ ዘለዉ እምበር ሽወደናውያን ብዛዕባ ሕፅኡ ኣይተዛረቡን። እዎ ዘለኹም እውን እዚ ፌክ እዩ። እዚ ኢዱ እሱ ጸሊም እዩ፣ እዚ ጻዕዳ እዩ ሒዝዋ ዘሎ፣ እዚ ዝርግሖ ዘሎ፣ እዚ እውን ካብ ጎግል ዝወሰድዎ እዩ። ምናልባት ናይዚኣ ዝርግሖ ኣለዉ። ብሕጽር ዝበለስ በቃ ኣይተረጋገጸን፣ ኣይተረጋገጸን። ምናልባት ግን እዚ ዜና ሓቂ ኮይኑ ናብ ሽወደናዊት ተሓጽዩ እንተ ደኣ ኮይኑ፣ I am not surprised because when black people is successful, when black people is rich, direct go to the white models. ናሰትና። እዞም ጸለምቲ ስለኩም ኣለኹ ኣነ። ኣይኮነን ዶ እዚ ኣብ ሽወደን እኳ ተወሊዱ ዝዓበየ፣ ወላ ኣብ ኣፍሪቃ ተወሊዶም ዝዓበዩ። እንተ ደኣ ሃብቲሞም፣ እንተ ደኣ ሓሊፍሎም፣ ጢልጢል እንዳበሉ ናብዘን ጸዓዱ ሞዴላት እዮም ዝኸዱ። እሰን ከኣ ጢልጢል እናበላ መጽኦም። እወ። መብዛሕትኦም ከኣ ይበልዕኦም እየን እቲ ገንዘብ። ብልቢ ይበልዕኦም እቲ ገንዘብ። ክንደይ ዘይፈትሕኦም። ሓበሻ ምሽኪን ደኣ እንታይ ትበልዓካ ወደይ? ምናልባት ሓበሻ ተሰረቐትካ 700 ዩሮ እያ ትሰርቀካ። እተን 500 ንስድራ ሓውላ ትሰደን፣ እተን 200 ከኣ ሁማንሄር ጥልፊ ገሊኣ ትገዝአን። እናሰትና። ሓበሻ ምሽኪን እናሰትና፣ እናሰትና። እናሰትና። መጠረሽቱ እንታይ እየ ክብል ደልየ? ከም ሓውና ክንምዕድ ንደሊ እንተኾነ ናብ ደቂ ዓዱ ገጹ፣ ወላ ኣብ ኤርትራ ተዘይከደ ኣብ ሽወደን ተወሊደን ዝዓበያ። ምናልባት እንተ ደኣ ውዒልዋ ናብ ሽወደናዊት ግን ደሓን እቲ ባንክ ኣካውንትኻ እቲ ገለ ጥራይ ብስድራኻ ክኸውን ክኽእል ኣለዎ። ኩሉ ግዜ family is first። ስድራ ቤት ቀዳምነት ስለ ዝኾነ ባንክ ኣካውንትኻ ኩሉ ግዜ ስድራ ቤትካ ዝቆጻጸርዎ ክኸውን ዝኽእል ኣለዎ ኢልና ኢና። ናይ ባሕቲ ንምክራ ተሓውና እዩ። ናይ ኣሕዋት ከኣ ምኽሪ ይጽላእን እዩ። ካብ እመት ስድርላታ እዩ ዝበሃል እናሰትና። ኣይሰኣነና። ጋዜጠኛ ንሽንሽ ተስፋኣለም ካብ ሃገረ ጀርመን የቐንየለይ። ጅግና፣ እንኳዕ ጠለመኪ። ከምኡ እንተገበረ እውን ጸገም የብሉን። ከመይ ዝበለ ሽኮሪና ወዲ መስለካ። ግርማ ሞገሱ፣ ብስፖርት ዝተሃንጸ ስሩዕ ኣካላቱ፣ ኣብ መገዲ ክኸይድ ከሎ እኮ ብየማኑ 30 ኣዋልድ፣ ብጸጋሙ 30 ኣዋልድ ብፍቕሪ ዘውደቐ ወዲ እዩ። ኣቲ እዚ ወዲ ምሳይ ብዙሕ ደመሳስል ባህሪ ኣለዎ። እዚ ትብልዮ ዘለኺ ወይ ኣነ ወይ እውን ኣይተፈጥረን። ውይ፣ ተውሳኽካ? መሲልክ እምበር፣ እተን ንዓና ዝቖጸራና እውን ከምኡ እየን ዝብላና ነይረን። መልክዕ ብዓይኒ ጠማቲ እዩ ሓቢብቲ። እቲ ውሽጠ ዘ ናይ ቁመና ኣይርዳእክን ዘሎ ማለት ድዩ? ብሓቂ ክትፈልጥ፣ ኣብ ዓለም ሙሉእ ወዲ ተወዲኡ፣ ንስኻ ናይ መወዳእታ ወዲ እንተትተርፍ ከማን ክጥምተካ ኣይምኸኣልኩን። ወላ እታ ዝቖጸርካያ ከማን ነዚ ሪኣ እያ ሃዲማ ትኸውን። ምሽ ዶ? ንሱ ጠጠመትና ኣለዋ። ተረፈ ዕላልና መገዲ ንግበሮ። ድሓር ኣብ ተሸንዳሕካሉ ቦታ ክንድዚ ሰዓታት ግዜ ምቕታል ጽቡቕ ኣይኮነን። ኣብ ተሸንዳሕካሉ ቦታ ብዛዕባ ንሓደ ክትመጾ ድያ እንደይትመጾን ወዲ ንጓል ምጽላም ጽቡቕ። ኣብ ተሸንዳሕካሉ ቦታ ኮፍ ኢልካ ሰብ ምሕማይ ጽቡቕ። ኣብ ተሸንዳሕካሉ ቦታ ብዛዕባ ጽባቐ ቢል ካልኣይ ከኣ፣ ወይ ከምዚ ጓል ተኾይና ብፍላይ ማለት እዩ። ከምዚ ከይተመርዓኺ ከይወለድኪ ገለ ኢሎምሲ ነታ ጓል ከሸማቕቕዋ ገለ ይፍትኑ። ኣነ I think ወዲ ስኢና ከይተመርዓወት ትተርፍ ጓል የላን፣ ምርጫ ተደይ ኮይኑ ማለት እዩ። ሲንግል ምዃን ምርጫ እዩ፣ ወይ ከኣ ንዓይ ዝግብኣኒ ምሳይ መናብርተይ ዝኾነስ ኣይረኸብኩዎን ኢላ ተደይ ሓሲባ እያ እምበር ወዲ ስኢና ኣይኮነትን ከምዚ ከይተመርዓወት ትጸንሕ ማለት እዩ፣ ምርጫ እዩ። And I think ልክዕ ኢለ እየ ከዓ ዝሓስብ ኣነ። ማለትሲ ሲንግል ብምዃን ድሞተ ሰብ የለን ኣብ ዓለም ምሽ? ኣብ ጌጋ ሓዳር ብምእታወን ድሞታ እተቐተላ ኣሕዋትና ኣለዋ፣ ወይ ከዓ ዝተበታተኑ ቆልዑ ምስ ስድራቤቶም ዘይዓበዩ ወይ ኣብ ጎደና ዝተበተኑ ኣለዉ። ሲንግል ብምዃን ግን ኣይኮነን መፂኡ፣ ኣብ ጌጋ ሓዳር፣ ኣብ ጌጋ ሪሌሽንሽፕ ብምእታው እዩ። ምሽ ሳርየ? መሪርካ? ማይ ስተ። መራር እያ እዛ ጓል፣ ሓቅኻ መሪራትካ ምሽ? ንቐደም ኢለ ድየ? ንቐደም ኢለኩም? ዋና ዓባ ኣስተንፍስ፣ ኣስተንፍስ ከይትስርነቕ። ኣስተንፍስ እባ። እስኪ ልጥልጥ በሊ፣ ልጥልጥ፣ ልጥልጥ። እወ። ኣቲ ከምኣ ደይለክእን ትቐድሽ። ከምዚኣ፣ ኣይኮነ፣ እዚኣ እስኪ ትኸልያ እስኪ ንቕድሚ፣ እሺ፣ ንቑልቁል ኣፍ። ኧረ። ትኸልያ፣ ትኸልያ እስኪ። እወ። ተበረኹ እንዳ ተሸብረኺ፣ ሽብሩኽ ብሩኽ፣ ሽብሩኽ ብሩኽ፣ ብሩኽ ሽብሩኽ፣ ብሩኽ ብሩኽ፣ ብሩኽ፣ ሽብሩኽ፣ ብሩኽ፣ ሽብሩኽ፣ ብሩኽ። ግርም፣ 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 ዲንኪ፣ ዲንኪ። ሃብኒ፣ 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 ትግእ፣ ትግእ ኣብኒ። ተሸመልቱ፣ ተሸመልቱ ሙታ። ውይ። ሃይ። እዋይ! በስመ ኣብ ወመንፈስ ቅዱስ። ኣቱም፣ ኣነ እኮ ጀሪካን ሓሰብኩም እምበር ንዓኹም ክስከመኩም ዶ ኢለኩም እየ። ጥዑይ እዮም እዞም ሰብኣይ። ኣንቲ ኣነ ጀሪካን ደሰክመክ ዘለኹ። ደሓን፣ ደሓን፣ ባዕለይ ክስከም እየ። ባዕለይ። እዲሽ። ባዕለይ። ኣይደለይኩን። ድልዳለኺ፣ ድልዳለኺ ክፍትን ኢለ። ዋእ፣ ደሓን፣ ደሓን። ንስኹም ደኣ ካሊእ እኮ ዕላማኹም። ንዓይ ጀሪካን ዲኹም ከተሰኩምን ቆልዓ ኢኹም ከተሰኩምን ደሊኹም። ደሓን፣ ደሓን፣ ባዕለይ፣ ባዕለይ ክስከም እየ። ባዕለይ። ዋእ። ራይ በል ትኽእል እያ። ግርም። ዋይ። ዋይ። ሰብ የለን ድዩ ሎማዓንቲ ወደይ? ልጥልጥ በል ደ የልኩኹን። ሳቲ ሕሻስዎ። ንዑ በሉ ደሓን። ደሓን ንዑ ሰኩምን እንታይ ደኣ እሞ ክገብር? ስጋ ሳርያም፣ ሳርያም፣ ሳርያም ደኣ ትዋስእወኒ። ስጋ ሳርያም፣ ሳርያም፣ ሳርያም ተይለ ኣነ ምጽኤ ወዲኤ ብሳርያም ተይለ። ስጋ ሳርያም። ሓንጣል ደኣ ተውትእትዎ። ከሰክመኪ፣ ከሰክመኪ። ኣብኣ ኹን። ሓንቲ ቀላል እኳ። ኣብኣ ከለኽሲ ሃብኒ ክብለኪ ከለኽስ ፍግእ ተብልዮ። ሽብረኽ ከኣ ትብሊ። ተበረኸ ብለኪ ሰክም። እዛ ትኸድ፣ እዚኣ እኳ። እዚ እስከ ሃብኒ፣ ሃብኒ እሞ እዚ። ሃብኒ፣ ኣብዚ፣ እዚ እኮ እየ ዝብለኪ ዘለኹ፣ ልጥልጥ በሊ። ልጥልጥ እስኪ፣ ሕቖኺ። እታ ልጥልጥ ሲ፣ ኣይከኣልክያን። ረይኒ፣ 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 ረይኒ። ከምዚ እኳ፣ ከምዚ ኢልካስ ምጥጣጥ፣ እዚኣ እሞ፣ ከምዚ፣ ከመይ? ከመይ ልጥልጥ ኣለኺ ከምዚኣ? ልጥልጥ ሲ፣ ሕዚ፣ ከምዚኣ፣ ረይ። እዚኣ፣ እዚኣ፣ እዚኣ እናመ። እሺ። ብኸምኣ በሊ። ከምዚኣ፣ ከምዚኣ። ከምዚኣ። ሃብኒ። እወ። ለጥልጥ፣ ሃብኒ። እወ። ሃብኒ። ዋይ። ሃብኒ፣ ሃብኒ፣ ሃብኒ። ግርም። እወ። ግርም። ግርም። እወ። ድንቂ። እወ። ድንቂ። ግርም። እወ። ንዒ፣ ንዒ፣ ገዲፈየ፣ ገዲፈየ፣ ኣቲ ገዲፈየ፣ ኣቲ ገዲፈየ፣ ንዒ እንዶቲ። እዋይ፣ ኣታ እንታይ ዝመሰለ። ጽቡቕ ኣይኮነን ክብሉኺ እዮም፣ ኣይኹን በልዮም። ጠባዩ ሕማቕ እዩ ክብሉኺ እዮም፣ ይሕመቕ በልዮም። ንዓኺ ይከውንኒ ክብሉኺ እዮም፣ ኣይኹን በልዮም። ደይ ከማይ ኣፍቃሪ ክሳብ ዝረኽቡ እዮም ከምኡ ኢሎም። ንስኺ ግን ዋላ እንዳሰማዕኽዮም ግን ኣይትእመንዮም። ንደገ ጥራይ ንጥምት፣ ገዛ ርእስና እውን ክንጥምት ክንክእል ኣለና። ምኽንያቱ ሰባትሲ፣ እቲ ዝቐረበ ንየዒንትና ቅርኒ ዓይንና ክንሱስ ኣብ ርሑቕ ዘሎ ኢና ንርኢ። ግን ከምኡ ክኸውን የብሉን። ናባና ክንጥምት ኣለና። ኣነ ኸ እንታይ ሳይድ ኢፌክት ኣለኒ? ኣነ ኸ እንታይ ዓይነት ሕማቕ ባህሪ ኣለኒ? ካበይ ኣምጺእካዮ ብዘየገድስ፣ ትራማታይዝ ዲኻ ኮንካ፣ ካብ ከባቢኻ ድያ፣ ተዓብያኻ ድዩ ገለሲ፣ ኩላና ዝኾነ ነገር ኣለና። Nobody is perfect። ሕጂ ክተለልዮ ምኽኣል ነቲ ናትካ ድኹም ጎኒ፣ ሕማቕ ባህርታትካሲ፣ ነቲ ንሰብ ንኸይትብድልን ንኸይትብደልንሲ ብፍርቂ ሚእታዊት ንኽትቅንሶ ይሕግዘካ። ሕጂ እታ መብዛሕትኡ ግዜ ድኻምና ኮይና ዝስምዓኒ ገዛ ርእስና ካብ ዘይምልላይ ዝመጽእ እዩ። ሕጂ ነብስና እንተለሊና እቲ ዝበለጸ። ምኽንያቱ nobody is perfect፣ ድኹም ጎኒ ዘይብሉ ሰብ የለን። ነታ ድኹም ጎንኻ ምልላይ ንቓጽ ዲኻ? ሕማቕ ዲኻ፣ ሓራቕ ዲኻ፣ ገለ ዲኻ ብዘየገድስ ከተለልያ እንተኽኢልካ ሲ ንዓኣስ ብምቁጽጻር ምስ ሰብ ብጽቡቕ ክትሳንን ክትነብርን ትኽእሉ ኣሎ እዩ። እዚኣ በቃ እታ ምጽውዋር እያ ከተንብረና ትኽእል እምበር። ሰላም። እቶም ብጣዕሚ ነፍቅሮም ሰባት እዮም ክጎድኡና ዝኽእሉ ዓቕሚ ዘለዎም። ዘይንፈትዎም ሰባት ክጎድኡና ዓቕሚ የብሎም። እቲ ምንታይ ነፍቅሮም ሰባት ናብ ህይወትና ኣታችድ ንገብሮም ኢና። ናብ ህይወትና ኣታችድ ጌርና ኢና። ነቶም ላይክ ናተይ ህይወተይ እዩ ትሪእሞ ዋላ ኣገላልጻና፣ እዚኣ ህይወተይ እያ። ስድራይ ማለት ንዓይ በቃ ትንፋሰ እዮም፣ ኣፍቃሪ ንዓይ ላይክ ኣትገላልጻና ዋላ ንባዕሉ ንኸምኡ ንክገብሩ ንዕድዕድም እዩ። እቲ ምንታይ ይመስለኩም? ሰባት ናብ ህይወትና ብዘቐረብናዮም ቁጽሪ እዩ ናይ ምጉዳእ ዓቕሞም እንዳለዓለ ዝኸይድ። ካብ ህይወትና ብዘርሓቕናዮም ቁጽሪ ከኣ ናይ ምጉዳእ ዓቕሞም ከኣ እንዳተሓተ ይኸይድ። ሶ ንኹሉ ሰብ ክነርሕቆ ይንኽእል ኢና። ክነቕርቦም ከለና ግን we have to know፣ ኦኬ፣ ክሳብ ክንድዚ እንተጎዲእኒ ክሳብ ሞር ዘእተኻዮ ውሽጢ ሞር ክጎድእ ይኽእል እዩ። ሶ that's why ከዓ ብዙሕ ሰብ ከዓኒ ካብ ኣፍቃሪኡ ወይ ካብ ሰብኣዩ ወይ ካብ ፋሚሊኡ ዝኾነ ነገር ከጋጥም ከሎ ብጣዕሚ ሀርት ዝኸውን። ሶ ፕሊዝ ዲታችድ ናይ ምዃን ክእለት ነማዕብል። ስድራና ዋላ ሓደ እዋን ብህይወት ክኸዱ ክሞቱ ምዃኖም እንዳፈለጥና ግን ምሟቶም ብጣዕሚ እዩ ዘሕዝነና። ሶ እንታይ ክንገብር ኣለና? ኦኬ፣ ሓደ እዋን ክኸዱ ምዃኖም ሜንታሊ ኣብ ኣእምሮና ፕሪፔር ጌርና ንጽናሕ፣ ኩሉ ነገር ሃፐን ከም ዘጋጥም። ንሕና ኣታችድ ክንከውን ዘለና ምስ ፈጣሪና እምበር ኖ ላይክ ምሳና ዘለዉ ሰባት። ንሕና ብመንገዲ ስድራና መጺና እምበር ናይ ስድራና ኣይኮንና። ንሕና ምስ ኣፍቃሪና ንነብር እምበር ናይ ኣፍቃሪና ኣይኮንና። ናይ መን ዳና? ናይ ፈጣሪና። ሶ ብኸምዚ ዓይነት ሜንታሊቲ እንተ ዳሪና ናይ ዲታችድ ዝኾነ ካብቲ ኣታችድ ዝኾነ ካብቲ ጥብቕ ኢልካ ምትሓሓዝ ካብኡ ሽዑ ንእሽተይ ፍልልይ ክህልወና። ንእሽተይ ስፔስ እንተ ደኣ መንጎኻ ጌርካ ከዓኒ ኣትሊስት እንታይ ጌርካ ኣለኻ? ኣዳሊኻ ኣለኻ ንእምሮኻ ማለት እዩ። ስታብላይዝድ ዝኾነ ሓገዝ ናይ ካውንስሊንግ ወይ ናይ ቴራፒ ኣገልግሎት እንተ ደኣ ዘድልየኩም ወይ ዘድልየክን ኮይኑ ኣብ ኢንስታግራም ቮይስ ሜሴጅ ስደዱለይ። See you። ዝወዲ እዚ ልገበርኹ ገይረ ናይ በይነይ ክገብሮ ኣለኒ። ሊንዱየ ተዓዊትልኪ፣ እንኳዕ ደስ በለኪ። እዚ ናተይ ዝሑል እዩ። ኣነ ባዕለይ ዘኪረ ተዘይደዊለሉ ከማን ዝድውል ዓይነት ሰብ ኣይኮነን። ብዙሕ ኣይግደስን እዩ። ብሓቂ? እቲ ናተይ ግን ከምዚ ልፎትየኒ ኮይኑ ዓይነት ተሰሚዑኒ። ማለተይ ኣወጋግዓኡ ምናምን ከምዚ ፍቕሪ ልሓዚ ወዲ ሓቂ የለኪ? ከም ኮይኑ ተሰሚዑኒ። እዚ ናተይ ከም ዝብለኪ እዩ። ኣይግደስን እዩ። ባዕሉ ዘኪሩ ከመይ ጸኒሕኪ፣ እንታይ ትገብሪ ኣለኺ፣ ከምቲ ሓደ ወዲ ክገብሮ ዘለዎ ነገር እንድዒ ኣይግደሰለይን ይመስለኒ። ኣንተ ወይ ንባዕሉ ደዊለሉ ነይረ። ንራኸብ ኢለዮ። ቆጸራ ኣለኒ ኢለኒ። ክወፍር ከሎ ንሰብኣይካ እንታይ ትብሎ መሲልኪ? ብሌን ዓይነይ፣ ብሰላም ኣፊሩ ብሰላም የምልስካ። እግዚኣብሔር ምሳኻ ይኹን። ብርሃን ገጽካ ከርእየኒ ንኣምላኸይ ጸሎት ይገብር። ኣምላኽ ብሰላም ከምታ ዘውፈርካ ብሰላም ናብዛ ገዛኻ ይምለሰለይ ኢልካ ክትሰድዮ። እሺ፣ ካራ ዓይነይ? ዘሊተይ ገዛ ክብሎ ተኾይኑስ ምሸት ሪከርድ ገይረሉ ኣብ ሞባይለይ ክሓድር እሞ ንጉሆ ኣነ ከይተሳእኩ ሰሚዕዎን ክኸይድ ኣለዎ ሓቢብቲ። ጽቡቕ ጌርካ ለሚንካ፣ ጽቡቕ ኣርግጻ ለሚንካ ትረኽቦ ይጥዑም። ተስፋ ኣይትቑረጽ። እሞ እንታይ ድዩ መሲለኪ? እዚ ፍቕርና ደሓን ንስኺ ከመይ ትርእዮ? ጽቡቕ። ኣንታ መንእሰያት ኣብነታውያን ባዕለይ መመርዓኹኹም። በዚ ከምዚ ወሰድ ተሰቐለ ከምዚ ወሲድዋ ከምዚ ገለ ክረአ ንበዓል ስመን። ደስ ይብለኪ ገለ ከምዚ። ያክላ ኣታ ያ ኣታ ቅዱስ ቅንቀኒኦም ከማን ሲረስ ልምተመርዓ ኣታ መርዓ ዝበሃል የለ መንእሰያት ደይምርዓው ድፋቆሪ ትርኢ ብዘይካ ድካሰቡ ብዘይካ ድፋትሑ ብዘይካ እዚኣስ እዝጊሄ ዛረበኪ እዚኣ ሓቂ ኸ እዚኣ ገሪማትኒ ኣይደላ መንእሰያሲ። እንታይ ግን ፊሊ ሓወይ እንተ ደኣ ኣብ ፍቕሪ ሽያ ተቐራሪብካ ቀልጢፍካ ወይ ክትወልድ ኣለካ ኣብዚ ሕጂ ግዜ ወይ ክትምርዖ ኣለካ። ምውላድ ምውላድ ሞሲባ እያ። ቀልጢፍካ ክትወልድ የብልካ። ረይ እንተ ተመሪዕኻ እቲ ዝዓበየ ጸጋ ማለት እዩ። እንተ ዘየለ ግን ዋላ ተወሊድካ ኢልካ ክትምርዖ ትኽእል ኢኻ ማለት ኦኬ ከምዚ ምሽ ኣሎ በቲ ባህሊ ገለ ክትብሉ ትኽእሉ እንዲኹም ግን እንታይ ንምባል ኢኹም ኢለ ግዜ ተወሲዱ መብዛሕትኡ ርሕሓቕ ኢኻ ትሪኦ። ወላ ምስ ወለድካ ዋላ ተረሓሓቕ ኣባህላኺ ድዩ ዋላስ ተወሊድካስ ተጠርናፊኻ ማለት? ተወሊድካ እኮ ዘቢዞ ዘራኽብ ኣለካ ዘቀራርብ ኣለካ ሜትካ እኮ ኢኻ ቆልዓኻ ገለ ዓርቀካ ገለ። ሙስ ኣይኮነን ግን ያ። ድንግል እየ ከዓ ክትብል ሰሚዐካ ከማን። ድንግል እየ። ድንግል ዳ። ሕጂ ኸኣ ሰባት በቃ ዝውጻእ ኣውጺኦም ድዮም ገለ መለ ገለ ገይሮም ድዮም፣ ባእ እዚኣ ወዲ ኣይትፈልጥን እያ ድንግል እያ ገለ ኢሎም ክመጹኺ ይኽእሉ እዮም። ዋይ፣ ሕጂ ዶ ከምኡ ኣሎ እዩ? እ? ሕጂ ከምኡ የለ፣ ማለትሲ ከም ኖርማል፣ ቀደም እዩ ነይሩ እምበር ሕጂ ከም ኖርማል፣ ዋላ ድንግል ትኹን ኣይትኹን ሕጂ ከም እኮ ኖርማል ብኣፍኪ እዩ። ድንግል እየ እኮ ትብሊ ኣለኺ። እወ፣ ኣነ እኮ ድንግል እየ ይብለካ ኣለኹ፣ ሕጂ እውን ኣነ ድንግል እየ፣ ግን እወ፣ እወ፣ እሞ ኣባኺ እኮ ሄሎ ጨጎራ። ዮው ፋጨ። ጨጎራ፣ 120 ቪድዮ ሰዲድካለይ፣ ገና 70 እኳ እዩ ዘሎ። ዋ፣ ኣይትቆርስን ዲኻ እታ? ፋጨ፣ ፋጨ፣ ኩለን ረኣየን እተን ቪድዮ በጃኻ። ብፍላይ ሚካል ፖስት ኢላ ኣላ። ዋ፣ ኣይምልከተንን እዩ ናይ ሚካል። ሚካል ሓጺር ክዳን ጌራ ተሳዕስዐት ንዓይ እንታይ ክገብረለይ? ጨጎራ። ዋ፣ እንታይ ኢኻ ከ ጥዑይ ቪድዮ ዘይትሰደለይ? ዝሙት ጥራሕ። ዋ፣ እንታይ እዩ? እንታይ እየ ገይረካ? እንታይ እየ በዲለካ? ዝሙት ጥራሕ ሰደለይ። መንፈሳዊ ነገር ኣይትሰድድ? መንፈስካ ዳ ይሰለብ። ዋ፣ ጥዑይ ቪድዮ ስደደለይ። ኣታ 10 ተሪፈናኒ ኣለዋ፣ እሰን ክሰደልካ እየ። ሓደራኻ ካብ ኦንላይን ጨጎራ፣ ከይትወጽእ። ገንዘብ ስደደለይ። ህይወት ከቢድኒ ኣሎ። ገንዘብ ስደደለይ። ህይወት ንዒቓትኒ። ህይወት ብእምኒ እያ ተማስጎኒ ዘላ። እንታይ እየ ክገብረልካ ቲክቶክ? ዘይትሰርሕ። ያ ግደፈኒ። ፋጨ፣ ፋጨ፣ ገንዘብ ኣይትበል። እዚ እኮ ኤሮጳ እዩ። ገንዘብ ኣይትበል። ዋ፣ I don't care። እዚ ኸ ኣፍሪቃ እዩ። ሰልዲ እምበር ቪድዮ ኣይትስደድ። ንዓል ኣቡኽ። ኣይትሕረቕ፣ ኣይትሕረቕ፣ ፋጭቲ፣ ኣይትሕረቕ። ተኽኢልካ፣ ታፕታፕ ጥራሕ ግበር። ዋ፣ ታፕታፕ ግበር። ዋ፣ ኣታ ይንዓል ብድብድ፣ ይንዓል ሸለብ ገለብ፣ ዲስክራሲያቶ። እዚ ጸጉሪ ርእሲ ኣብዚ ማዕኮረ እዩ ዝበጽሕ ነይሩ። ማዕኮርኪ ብሳልቲ ነይሩ። ክሳድ ደይብልካ ትረፍ። ስእልካ ደይትሰምዓኒ ዘዝበልኩኻ። እሞ ርእይቶ ይፍቀድኒ ዘይትብሊ። ምዃን ሓቅኻ። ሕጂ ደኣ ከመይ ጌርካ ክትኣምነኒ? መሕጸብ ስልኪ መሲሉ ደሎ። ኣነ እውን ነይሩኒ ዶ ኣይነበረንንሲ ክጠራጥረኒ ጀሚሩ። ሰብ ድዩ ሰሚዕኺ ጨጉርኪ ነዊሕ ከም ዝነበረ? ዋ፣ ርእሰይ እንዳሰበቕምጦ ነይረ። ዋ፣ ኣንታ ከመይ ዝበልኹም ቆልዑ ኢኹም ንስኻትኩም? ባዕልኩም ሸው ጠራጢረ ኢልኩም። ብመልክዐይ፣ ብጸጉረይ፣ ብቕንጅናይ ንዓይ ትወዳደር ጓል እኳ ኣይነበረትን። ቀያሕ ለይ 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 ድብል ነዋሕ እየ ነይረ። ኣነ ቁመተይን። ኣብ ነብስኺ ነይሩ። ኣየናይ? እቲ ትብልዮ ኣለኺ፣ ጨጉርኺ፣ ቅይሕኺ፣ ቁመት። ዋይ፣ ነውራም ኢኻ ቆልዓኻ። መን ከሊእኒ ኢኻ ስቕ ዘይብል ወዲ። ንሳስ ካልእ እያ ዝኾነ። ኣነ ዶ? ማዕበል እዚ ሰራቂ ሎቕማጽ እብለካ ኣለኹ። ማዕበል ሎቕማጽ ሓደ ሰራቂ ሌባ ናይ ዩቱበር ናይ ደረፍቲ ገንዘብ ዝበልዐ ናይ 500,000 ከም ዝገብር እየ፣ ከም ዝገብር እየ ኢሉ ዝተዛረበ ማዕበል ሰራቂ ትግራዋይ። ኣነ ቀደም ፈልጦ ትግራዋይ ምዃኑ። ኣይትዛረብ ስለ ዝበሉኒ እየ እምበር ሱቕ ድብል ዝነበርኩ፣ ኣነ ትግራዋይ ምዃኑ ማዕበል እፈልጦ እየ ኣነ። ጎረቤቱ፣ ኣብ ጥቓ ድኳኖም ድኳን ዘለዋ ሰበይቲ እፈልጥ ኣነ። ኣብ ስዊዘርላንድ ኣላ ሓንቲ ጎረቤት ድኳኖም። ናይ መዓል ማዕበል ድኳንን ድኳን ናታን ጎረባብቲ ምዃኖም። ኮሚደረን ሽጉርትን ዝሸጡ እዚኣቶም ተጋሩ ማዕበል ትግራዋይ ምዃኑ ዝነገረትኒ ቅድሚ ሰለስተ ኣርባዕተ ዓመት ንሳ እያ። ግን ኣነ ክዛረብ ስለ ዘይደለኹ እየ። ኣነ ኸኣ እብለካ ኣለኹ ማዕበል፣ እታ ምስ ፕረዚደንት ኢሳያስ ዝተሰኣልካያ ስእሊ ኣብ ዓዲ ሃለው ኮንካ ኣይኮንካን ከይድካ ተሳኢልካያ። ኣነ ክነግረካ። እታ ስእሊ እቲኣ ፕረዚደንት ሃገረ ኤሪትራ ፕረዚደንት ኢሳያስ ኣፈወርቂ በዓል ተሰነይ ድዩ በዓል ገለ ድዩ ክኸይድ ከሎ ከም ኣጋጣሚ ረኺብካዮ ኣብኣ ጽግዕ ኢልካ ኢኻ ተሳኢልካያ እታ ስእሊ። እታ ስእሊ ምስ ፕረዚደንት ኢሳያስ ኣፈወርቂ ዝተሰኣልካያ ማዕበል ክፍላይ ኣብ ተሰነይ ድዩ ዋላ ኣብ መገዲ ተሰነይ ኣጋጣሚ ፕረዚደንት ኢሳያስ ኣፈወርቂ ክኸይድ ከሎ ጠጠው ኢሉ ስለ ዝነበረ ኣብኣ ምስኡ ተጸጊዕካ ኢኻ ተሳኢልካያ። ዓዲ ሃለው ከይድካ ዝተሰኣልካያ ከይመስለካ። ኣነ ክነግረካ። ጉድካ ከውጽኦ ስለ ዘይደሊ ኣነ ሱቕ እብል ነይረ። ጉድ ናትካ ሙሉእ ኣለኒ። ሙሉእ እብለካ ኣለኹ። ናይ ስድራኻን ናይ ትውልድኻን ዶኮመንት ኣለኒ ኣነ ክነግረካ። ብፍላይ ሕጂ ከይደ ከለኹ ኩሉ ናትካ ሂቦምኒ እዮም ንዓይ። ይፈልጦ እየ ኣነ ኩሉ ናትካ። እሺ ደቂ ዓበይቲ፣ ላሎሚ መዓልቲ መደባትና እዚአን ይመስላ ነይረን። እንተፈቲኹሞ ላይክ፣ ሰብስክራይብ ምግባር ኣይትረስዑ።